ዋጋኻ ብዋጋ ዘይትመን ክቡር ኢኻ። ሓደ መንእሰይ ብከቢድ ናይ ሕልና ጸልማት ተዋሒጡ ነበረ። እዚ ጸልማት እዚ ግዳማዊ ዘይኮነስ ውሽጣዊ እዩ ዝነበረ። ነፍሱ ብርኢቶን ዘረባን ሰባት ተተሓላሊኻ ያጸንሓቶ። ነዚ ሽግሩ ንምፍታሕ ናብ ሓደ መምህር ጥበበኛ ቀረበ እሞ ብሕሹኽታ ከምዚ ኢሉ ተዛረቦም። ሰብ ዋጋ የብልካን ይብሉን ኣለዉ፣ ዘይትረብሕ ዓሻይኻ እዮም ዝብሉኒ። ስለዚ መምህር ንኽነብር ክሳብ ዝጽላዕ ኣስሊዑና ኣሎ እሞ ሓግዙኒ በሎም። እቶም መምህር ንነዊሕ ደቃይቕ ዝኾነ ዘይረአ ነገር ዘስተውዓሉሉ ዘለዉ መሲሎም ጠመትዎ። ድሕሪኡ ፍሽኽ ኢሎም ክሓግዘካየ ግን ቅድሚ ንስሓ ክትሓግዘና ኣለካ በልዎም። እቶም መምህር ካብ ኣጻብዕቶም ሓንቲ እምኒ ዘለዋ ቀለቢት ኣውፂኦም ናብ ዕዳጋ ኺድሞ እዛ ቀለቢት ሽጣ፣ ብሓንቲ ወርቂ ሳንቲም ጎልድ ኮይን ሽጣ፣ ካብዚ ንታሕቲ ግን ኣይትቐበል ተመለስ በልዎም። እቲ መንእሰይ ነታ ቀለቢት ሒዙ ናብ ዕዳጋ ተጓየየ፣ ግና ብጉሃይ ተመለሰ። ነታ ቀለቢት ሓንቲ ወርቂ ክህቦ ፈቃደኛ ዝኾነ ሰብ ኣይነበረን። ነጋዶ ሰሓቁሉ፣ ገሊኦም እውን ክሰምዕዎ ኣይደለዩን። መምህር ኣይከኣልኩን፣ ማንም ሰብ እዚ ንስሓትኩም ዝበልኩምዎ ዋጋ ክህበኒ ኣይደለየን በሎም። እቶም መምህር ርእሶም ነቕንቆሙ፣ ሕጂ ናብቲ በዓል ሞያ ወርቂ ኺዱ እሞ ክንደይ ከም ዝዋጋ ኣሕተቶ፣ ግና ኣይትሽጣ በልዎም። እቲ በዓል ሞያ ወርቂ ነታ ቀለቢት ንነዊሕ ግዜ ብጽቡቕ መርመራ፣ ብትሕትና ድማ ንመምህር ዋጋ እዛ ቀለቢት ካብ 58 ወርቂ ሳንቲም ከም ዘይወርድ ንገሮም፣ ግዜ እንተሂቦምኒ ድማ ክሳብ 7 ክህቦም እየ በሎም። እቲ መንእሰይ ገጹ በራሂሩ ብሓጎስ ተመለሰ። መምህር እዛ ቀለቢት እኮ ብዙሕ ሃብቲ እያ ተውፅእ በሎም። እቶም መምህር ብልስሉስ ድምፂ ሕጂ ተረዲእካ ወደ፣ ንስኻ ልክዕ ከምዛ ቀለቢት ኢኻ፣ ዋጋ ዘይርከበልካ ክቡር። ናይ ብሓቂ ዋጋኻ ክፈልጦ ዝኽእል ግን እቲ ክኢላ ኤክስፐርት ጥራይ እዩ። ስለዚ ስለምንታይ ተራ ሰባት ብዘውፅኡልካ ዋጋ ትጭነቕ? ስለምንታይ ዝኾነ ሰብ ክውስኑልካ ትፈቕድ? ምዕዶ ዋጋኻ ዝፈልጥ ጥራይ እዩ ክኽብረካ ዝኽእል። ሰባት ዘይረብሕ መሲሉ ስለ ዝተራእዮም ንስኻ ዘይትረብሕ ኢኻ ማለት ኣይኮነን። ዋጋኻ ክቡር እዩ።